ናይ ሎሚ መጽናዕቲ መጽሓፍ ቅዱስና ከምቲ ኩላህና ክንሪኦ ዝጸናሕና ካብ ዕብራውያን 5 ካብ ቁጽሪ 1 ክሳብ 14 ዘሎ እዩ። ካብ ቁጽሪ 1 ክሳብ 14 ዘሎ ብምንባብ ክጅምር እየ። ካብ ማእከል ሰብ እተወልደ ሊቀ ካህናት ዘበለስ መባእን ሕሩድን ስለ ሓጢኣት ምእንቲ ክስውእ ብናይ ኣምላኽ ነገር ስለ ሰብ እዩ ዝሽየም። ንርእሱ ኸኣ ድኻም ስለ ዝጠብቆ ነቶም ደናቁርትን እተጋገዩን ክድንግጸሎም ዝኽእል እዩ። ስለዚ ድማ ከምቲ ምእንቲ ህዝቢ ከምኡውን ምእንቲ ርእሱ ስለ ሓጢኣት ክስውእ ተገብኦ። ከም ኣሮን ብኣምላኽ ተጸውዐ ደኣ እምበር ነዚ ክብሪ እዚ ሓደ እኳ ባዕሉ ኣይወስዶን እዩ። ከምኡውን እቲ ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝበሎ ኣኽበሮ እምበር ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን። ኣብ ካልእ ስፍራ ድማ ንስኻ ከም ማዕረግ መልከ ጸዴቅ ንዘለኣለም ካህን ኢኻ ከም ዝብል፣ ንሱ ብዘመን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበን ብዛዕባ ንኣምላኽ ምፍርሑ ምስ ተሰምዐን፣ ወዲ እኳ ክነሱ በቲ እተሰቀዮ ስቅያት ምእዛዝ ተማሃረ። ከም ማዕረግ መልከ ጸዴቅ ብኣምላኽ ሊቀ ካህናት ተሰምዩ ፍጹም ምስ ኮነ ኸኣ፣ ነቶም ዝእዘዝዎ ዘበለ ኹላቶም ብናይ ዘለኣለም ምድሓኖም ምኽንያት ኮኖም። ብዛዕባኡ ብዙሕ ነገር እንብሎ ነይሩናስ፣ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ። ከም ምንዋሕ ዘመኑስ መምሃራን ክትኮኑ ምተገባኣኩም ነይሩ። ነቲ ናይ መጀመርታ ትምህርቲ ቆልዑት ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ እሞ፣ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦናኦም ዘላመዱ ብጹሓት እዮም ይብል። እግዚኣብሔር ስሙ ይባረክ። እዚ ክፍሊ እዚ ካብ ናይ ዝሓለፈ ሰሙን መጽናዕትና ዘቕጽል ዘሎ ክፍሊ እዩ። ኣብ ምዕራፍ 4 ካብ 14 ክሳብ 15 ብዛዕባ እቲ ሊቀ ካህናት ኢየሱስ ክርስቶስ ክዛረብ ከሎ እንታይ ኢሉ ነይሩ ጸሓፊ ናይ ዕብራውያን? ደጊም ብዘይ ሓጢኣት ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን። የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ ኢሉ። ኣሜን። የሱስ ኣሎና፣ ምእማንና ድማ ነጽንዕ። ኣሜን። ደስ ኣይብልን? የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ ኢሉና ነይሩ። ኣብዚ ናይ ሎም መዓልቲ መጽናዕትና እምበኣር መቐጸልታ ናይዚ ሓሳብ እዚ ኢና ክንርኢ። ከምቲ ኣብ ናይ ዝሓለፈ መጽናዕትና ዝበልናዮ፣ እዚ ሊቀ ካህናት ዝብል ሓሳብ ኣብ ምዕራፍ 2 ቁጽሪ 17 እዩ ጀሚሩ። ካብኡ ንንየው እዚ ሓሳብ እዚ ብፍሉይ እናማዕበለ ክኸይድ ከሎ ኢና ንርኢ ዘለና። ኣብ ምዕራፍ 3 ቁጽሪ 1 ክንርኢ ከለና፣ የሱስ ከም ሃዋርያን ከም ሊቀ ካህናት ተገሊጹ ኣሎ። ጸሓፊ ናይዚ መጽሓፍ ከተኩረሉ ደልዩ ዘሎ ኣብቲ ሊቀ ካህናት ዝብል ሓሳብ ብምዃኑ፣ ነዚ ሊቀ ካህናት ዝብል ሓሳብ ብፍሉይ እናማዕበሎ ክኸይድ ከሎ ኢና ክሳዕ ሕጂ ኣብ ዝረኣናዮም ክፍልታት ንርኢ ዘለና። ኣብ ምዕራፍ 5 ካብ ቁጽሪ 1 ክሳዕ 3 ኣብ ዘሎ ክፍሊ ብዛዕባ ተራ ወይ ድማ ዕማም ወይ ዕዮ ናይ ሊቀ ካህናት እዩ ዝዛረብ። ኣብ ቁጽሪ 4 ድማ እቲ ሊቀ ካህናት ብመን ከም ዝሕረይ እዩ ዝዛረብ። ኣብ ቁጽሪ 5 ክሳዕ 6 ድማ የሱስ ክርስቶስ ብኣምላኽ እተሓረየ ወይ ኣምላኽ ባዕሉ ሊቀ ካህናት ክኸውን ከም ዝሓረዮ እዩ ዝዛረብ። ሊቀ ካህናት መን እዩ ዝሾሞ? ስለምንታይ ከ ዝሽየም? ናይ ሊቀ ካህናት ዕዮ ወይ ዕማም እንታይ እዩ? ኣብ ክንዲ ሰባት ከ እንታይ እዩ ዝገብር? ዝብሉ ሕቶታት መልሶም ኣበይ ኢና ንረኽቦ እንድሕር ኢልና ቅዱሳን፣ ካብ ቁጽሪ 1 ክሳብ 4 ብዘሎ ክፍሉ ኢና መልሶም ንረኽቦ። ከምቲ ኩላህና ንፈልጦ፣ እግዚኣብሔር ባዕሉ እዩ ነዚ ናይ ክህንነት ኣገልግሎትን ናይ ሊቀ ካህናት ኣገልግሎትን ኣብ ግዜ ሙሴ መስሪትዎ። ነዚ ኣብ ዘጸኣት 28 ክንሪኦ ንኽእል ኢና። ሊቀ ካህናት ብኣምላኽ ስለ ሰብ እዮም ዝሽየሙ። ኣሜን። እቲ ዝሽየሙሉ ምኽንያት ድማ ስለምንታይ እንድሕር ኢልና፣ መባእን ሕሩድን ስለ ሓጢኣት ምእንቲ ክስውኡ እዮም። ሊቀ ካህናት ኣብ መንጎ ሰብን ኣብ መንጎ ኣምላኽን ደው ዝብሉ ናይ ምትዕራቕ ኣገልግሎት ዘገልግሉ ኣገልገልቲ ኣምላኽ እዮም። ኣሜን። እዚ ብናይ ኣምላኽ ነገር ስለ ሰብ ዝሽየም ሊቀ ካህናት ካብ ሰብ እተወልደ ስለ ዝኾነ፣ ንርእሱ ኸኣ ድኻም ስለ ዝጠብቆ፣ ቅድሚ ስለቶም ህዝቢ ወይ ድማ ስለቲ ሓጢኣት ህዝቢ ኣብ ቅድሚ ኣምላኽ ዘቕርቦ መስዋእቲ ምስውኡ፣ መጀመርታ እንታይ እዩ ዝገብር እንድሕር ኢልና፣ ምእንቲ ገዛእ ርእሱ ወይ ስለ ሓጢኣቱ እዩ ክስውእ ዘለዎ። እቲ ሊቀ ካህናት ነዚ ምስ ገበረ እዩ እምበኣር ስለ ካልኦት፣ ማለት ኣብ ቅድሚ ኣምላኽ መስዋእቲ ሓጢኣት ዘቕርብ። እቲ ዘቕርቦ መስዋእቲ፣ ቅዱሳን ጽቡቅ ጌርኩም ስምዑኒ፣ እዚ ሊቀ ካህናት ኣብ ቅድሚ እግዚኣብሔር ዘቕርቦ መስዋእቲ ተቐባልነት ይርከብ ኣይርከብ ስለ ዘይፍለጥ፣ እዚ ብኣምላኽ ስለ ሰብ ዝሽየም ሊቀ ካህናት ናብቲ ቅድስተ ቅዱሳን ክኣቱ ከሎ የእጋሩ ብሰንሰለት ተኣሲሩ እዩ ዝኣቱ። እግዚኣብሔር ነቲ መስዋእቲ እንድሕር ተቐቢልዎ፣ እቲ ሊቀ ካህናት ወፂኡ ነቲ ህዝቢ ይባረኾ። እንድሕር ተቐባልነት ዘይረኸበ ግና ብህይወት ስለ ዘይወፅእ፣ እቲ ሬስኡ ተጎቲቱ እዩ ካብቲ ቅድስተ ቅዱሳን ዝወፅእ። ከምኡ ስለ ዝኾነ ኸ እዩ እዚ ብኣምላኽ ስለ ሰብ ዝሽየም ሊቀ ካህናት ነቶም ደናቁርትን እተጋገዩን ክድንግጸሎም ዝኽእል። እቲ ብዘይ ሓጢኣት ብኹሉ ከምዚ ኸማና ተፈተነ፣ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ግና፣ ከምቶም ስለ ሰብ ዝሽየሙ፣ ካብ ሰብ እተወልዱ፣ ምእንቲ ርእሶም መስዋእቲ ዝስውኡ ኣይኮነን። ኣሜን፣ ኣሜን። ቅዱሳን፣ ናይ ኢየሱስ ክርስቶስ መስዋእቲ ተቐባልነት ይረክብ ዶ ኣይረክብን ኣይበሃልን እዩ። ኣሜን። ከምዞም ናይ ደቂ ኣሮን ማለት እዩ። እቲ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ፣ ብኣምላኽ ስለ ሰብ ዝሽየም ሊቀ ካህን፣ ካብቶም ብኣምላኽ ስለ ሰብ ዝሽየሙ ሊቀ ካህናት ዝፈልዩ እንታይ እንድሕር ኢልና፣ የሱስ ክርስቶስ ከምቶም ብሰብ ዝሽየሙ ሊቀ ካህናት መስዋእቲ ክስውእ፣ በጊዕ ክሓርድ፣ ድዑል ክሓርድ ኣይኮነን ዝኣቱ። ኣሜን፣ ኣሜን። ንኢየሱስ ክርስቶስ ካብዞም ቅድሚ ኢየሱስ ክርስቶስ ዝነበሩ ሊቀ ካህናት ፍሉይ ዝገብሮ እንታይ እዩ እንድሕር ኢልና፣ ኢየሱስ ክርስቶስ መስዋእቲ ክስውእ ዘይኮነስ ንገዛእ ርእሱ በጃ ሓጢኣትና መስዋእቲ ክህብ እዩ ናብቲ ቅድስተ ቅዱሳን ኣትዩ። ኣሜን ዶ ቅዱሳን? ንኢየሱስ ክርስቶስ ፍሉይ ዝገብሮ እዚ እዩ። ኢየሱስ ክርስቶስ መስዋእቲ ክስውእ ኣይኮነን፣ ንሱ ባዕሉ ክስዋእ እዩ ኸይዱ። እግዚኣብሔር ስሙ ብሩኽ ይኹን። ኣሜን ዶ? እዚ እቲ ሊቀ ካህን ኢየሱስ ክርስቶስ ካብ ሃለወና ሲ ምእማንና ነጽንዕ ማለት እዚ እዩ። ኢየሱስ ዘለዎ ሰብ በቃ እንታይ ይደሊ? ልዕሊ ኢየሱስ እንታይ ትደልዩ ቅዱሳን? እስኻን ኢየሱስን እኹላት ኢኹም። ኣነን ኢየሱስን እኹላት ኢና። ኢየሱስ ክርስቶስ ጎይታ እዩ። ኣንተ ኣሜን። ፓስተር ዮኒ ኣታ ኣሜን 10 ግዜ ክንብል ዝገብር ዝብለና ዝነበረስ ኣብ ውሽጡ ሓደ ነገር ስለ ዝኣተወ እኮ እዩ። ኣቱም ሰባት፣ ንሕና እኮ ሰባት ኢና ምሳና ክኾኑ እንደሊ ዘለና። የሱስ ክርስቶስ እቲ ምእንታኻ ንርእሱ በጃ ኣሕሊፉ ዝሃበ፣ መስዋእቲ ክስዋኣልካ ኣይኮነን ኣትዩ፣ ክስዋኣልካ እዩ ኣትዩ። ርእሱ እዩ ወፍዩልና ቅዱሳን። የሱስ ክርስቶስ ካብ ሃለወና ምእማንና ነጽንዕ። ኣሜን፣ ኣሜን። ኣብ ብሉይ ኪዳን እቲ ኮነ ኢልካ ዘይትብድሎ በደል ወይ ከይተረዳእካ ትብድሎ በደል ወይ ትገብሮ ሓጢኣት ብመስዋእቲ ምሕረት ትረክብ ኢኻ። ነዚ ኣብ ዘለዋውያን 4 ቁጽሪ 2፣ 22፣ 27፣ ዘለዋውያን 5 15 ክሳብ 18፣ ዘለዋውያን 22 14፣ ዘሁልቁ 15 22 ክሳብ 31 ተጻሒፉ ንረኽቦ ኢና። እቲ ኮነ ኢልካ ሓሲብካ መዲብካ ትፍጽሞ በደል ግና ምሕረት ኣይነበሮን ኣብ ብሉይ ኪዳን። ነዚ ድማ ኣብ ዘዳግም 1:43፣ ምዕራፍ 17 ቁጽሪ 12 ከድና እንድሕር ኣንቢብና ነዚ ንረኽቦ ኢና፣ ነዚ ሓሳብ እዚ። ከምኡ ስለ ዝኾነ እዩ ኣብ ቁጽሪ 2 እንታይ ኢሉ፣ ብዛዕባ እቲ ብሰብ ዝሽየም ሊቀ ካህን ክዛረብ ከሎ እንታይ ኢሉ? ንርእሱ ኸኣ ድኻም ስለ ዝጠብቆ ነቶም ደናቁርትን እተጋገዩን ክድንግጸሎም ዝከኣለ ኢሉና። ኣብዚ እንታይ ይብል ኣሎ? ስለዚ ድማ ከምቲ ምእንቲ ህዝቢ ከምኡውን ምእንቲ ርእሱ ስለ ሓጢኣት ክስውእ ተገብኦ ይብለና። ኣብ ቁፅሪ 3 ኣብዚ ብዛዕባ እቲ ሊቀ ካህናት ክኽተሎ ዘለዎ መስርሕ ወይ ድማ ቅድሚ እቲ ምእንቲ ህዝቢ ኣምላኽ መስዋእቲ ሓጢኣት ቅድሚ ምቕራቡ ብዛዕባ ንሱ ባዕሉ ክገብሮ ወይ ክኽተሎ ዘለዎ መስርሕ እዩ ኣብዚ ዝዛረብ ዘሎ። ኣብ ቁፅሪ 3 እንታይ ኢሉና? ስለዚ ድማ ከምቲ ምእንቲ ህዝቢ ከምኡውን ምእንቲ ርእሱ ስለ ሓጢኣት ክስውኦ ተገብኦ ይብለና። ዋይ እንድሕር ኢልና ንርእሱ ድኻም ስለ ዝጠብቆ ማለት እዩ። ንሱ እውን ከምቶም ደናቁርትን ዝጋገዩን ንሱ ኻ ከምኡ ስለ ዝኾነ ከይተረድኦ ክብድል ስለ ዝኽእል ንኣምላኽ ከይተረድኦ ከይፈለጠ ንኣምላኽ ኣብ ቅድሚ ኣምላኽ ሓጢኣት ገይሩ ክገብር ስለ ዝኽእል ተኽእሎታት ስለ ዘለዎ ከይፈተወ ናይ ግድን እዩ ክድንግፅ ዘለዎ። ንሱ እውን ድኻም ስለ ዘለዎ ማለት እዩ። ኣሜን ዶ? ስቕ ኢሉ ይኮነን እኮ ብኩሉ ከም ዝኸባና ዝተፈተነ ኢሉና። ክድንግፀልና ዘይከኣሎ ሊቀ ካህናት የብልናን ክብለካ ከሎ ድኻምካ ይርድኦ እዩ። ይርድኦ እዩ። ኢየሱስ ክርስቶስ ዝርድኦ እዩ። ዝርዳእ ሊቀ ካህን እዩ ዘለካ። እዚ ምድራዊ፣ እዚ ብሰብ ዝተሾመ ሊቀ ካህናት ነቶም ከምኡ ዝኣመሰሉ ኣሕዋቱ ክርዳእ እንድሕር ክኢሉ፣ ንዕኦም ተረዲእዎም፣ ስሊኦም እንድሕር ዝድንግፅ ኮይኑ፣ ስሊኦም ዝሓስብ እንድሕር ኮይኑ፣ ዝሓሊ እንድሕር ኮይኑ፣ እቲ ብሰማይ ዝመፀ፣ እቲ ካብ ሰማይ ዝመፀ ኢየሱስ ክርስቶስ ደኣ ከመይ ኣብዚሑ ዘይድንግፀልና እቱም ሰባት? ኣሜን ዶ? ሰብ ከማን፣ እዚ ሊቀ ካህን ብሰብ ዝተሸመ ከማን ሲ ነቶም ከምኡ ሰባት፣ ነቶም ኣሕዋቱ ሲ ይድንግፀሎም ይብለካ ኣሎ። ከመይ ደኣ ኢየሱስ ክርስቶስ ዘይድንግፀልካ? ስትራግል ክትገብር ከለኻ፣ ክትሽገር ከለኻ ከመይ ዘይድንግፀልካ? ክትደክም ከለኻ። ኣሜን። ዝድንግፅ ኣምላኽ ኣለና። ሃሌሉያ። ኣብ ዘለዋውያን 9 ካብ 7 ክሳብ 17 ከይድና እንድሕር ኣቢምና ብዛዕባ እዚ መስርሕ ኣብኡ ብዝርዝር ተጻሒፉልና ኣሎ። እንታይ ይብል ሲ? ሙሴ ድማ ንኣሮን ናብ መሰውኢ ቀሪብካ ናይ ሓጢኣት መስዋእትኻን ዝሓርር መስዋእትኻን ሰውእ፣ ንርእስኻን ንህዝብን ከኣ ኣተዓርቕ። ከምቲ እግዚኣብሔር ዝኣዘዞ ድማ መስዋእቲ ህዝቢ ሰውእ፣ ኣተዓርቆም በሎ። ሽዑ ኣሮን ናብ መሰውኢ ቀረበ እሞ ነቲ ምእንታኡ መስዋእቲ ሓጢኣት ዝነበረ ጣዕዋ ሓረዶ። ርኢኹም ኣለኹም? ቅድሚ ስለ ካልኦት ምምላዱ፣ ቅድሚ ስለ ካልኦት ምጽላዩ፣ ቅድሚ ስለ ካልኦት መስዋእቲ ምቕራቡ፣ ኣሮን እቲ ብኣምላኽ ዝተሃረየ፣ ኣምላኽ ነዚ ስራሕ እዚ፣ ነዚ ዕዮ እዚ ዝመደቦ ሰብ እንታይ ክገብር ነይርዎ? ንገዛእ ርእሱ መስዋእቲ ክስውእ ነይሮ። ዋይ እንድሕር ኢልና ንሱ እውን ሰብ ስለ ዝኾነ፣ ድኻም ዝጠብቆ ሰብ ስለ ዝኾነ ማለት እዩ። ኣብ ቅድሚ ኣምላኽ ፍጹም ኮይኑ ክቐርብ ስለ ዘይክእል ማለት እዩ። እቲ ብሰማይ ዝሓለፈ ዓብዪ ሊቀ ካህንና ግን ከምኡ ይኮነን። ኣሜን ዶ? ደቂ ኣሮን ድማ እቲ ደም ኣቕረቡሉ፣ ንሱ ኸኣ ኣጻብኡ ኣብ ደም ጠሚዑ ኣቕርንቲ መሰውኢ ለኸየ። ነቲ ደም ከኣ ኣብ እግሪ መሰውኢ ከዓዎ። ናይቲ መስዋእቲ ሓጢኣት ስብሕን ኮላሊትን ቋንጥጥ ከብድን ግና ከምቲ እግዚኣብሔር ንሙሴ ዝኣዘዞ ኣብ መሰውኢ ኣሕረሮ። ስግኡን ቆርበቱን ከኣ ብወጻኢ ሰፈር ብሓዊ ኣንደዶ። ነቲ ዝሓርር መስዋእቲ ድማ ሓረደ። ደቂ ኣሮን ከኣ ነቲ ደም ኣምጽሉ፣ ንሱ ድማ ኣብ ልዕሊ መሰውኢ ኣብ ዙርያ ነጸጎ። ነቲ ዝሓርር መስዋእቲ በብቁራጽ ነቲ ርእሱ ድማ ኣምጽሉ፣ ንሱ ከኣ ኣብ ልዕሊ መሰውኢ ኣሕረሮ። ንናውቲ ከብድን ንኣእጋሩን ሓጺቡ ድማ ኣብ ልዕሊ እቲ ዝሓርር መስዋእቲ ኣብ መሰውኢ ኣሕረሮ። መስዋእቲ እቲ ህዝቢ ኣቕረበ እሞ ነቲ ድቤላ ምእንቲ ህዝቢ መስዋእቲ ሓጢኣት ዝነበረ ወሲዱ ሓረዶ። ከምቲ ቀዳማይ ከኣ ንመስዋእቲ ሓጢኣት ሰውኦ። ነቲ ዝሓርር መስዋእቲ ድማ ከምቲ ሕጉግ ስርዓት ገይሩ ኣቕረቦ። ብጀካ እቲ ዝሓርር መስዋእቲ ብጊሃት ድማ መስዋእቲ ብልዒ ኣቕረበ። ካብኡ ኢዱ መሊኡ ወሲዱ ከኣ ኣብ ልዕሊ እቲ መሰውኢ ኣሕረሮ ይብለና። ኣብ ዕብራውያን 9:7 ከይድና ክነንብብ ከለና ድማ እንታይ ይብለና? ኣብቲ ካልኣይ ግና እቲ ሊቀ ካህናት በይኑ ሓንሳእ ኣብ ዓመት ይኣቱ። ግናኸ ብዘይ እቲ ምእንቲ ርእሱን ምእንቲ ስሕተት ህዝብን ዘቕርቦ ደም ኣይኣቱን ይብለና። ኣብ ዕብራውያን 7 ካብ 26 ክሳብ 27 ከድና ነንብብ ከለና ድማ እንታይ ይብለና? ከምዚ ዘመሰለ ክፍኣትን ርኽሰትን ዘይብሉ፣ ኣሜን። ብዛዕባ መን እዩ ዝዛረብ ዘሎ? ከምዚ ዘመሰለ ክፍኣትን ርኽሰትን ዘይብሉ፣ ካብ ሓጥኣን እተፈልየ፣ ካብ ሰማያት ከኣ ልዕል ዝበለ ቅዱስ ሊቀ ካህናት ኣድልየና። ንሱ ከምቶም ካልኦት ሊቃውንቲ ካህናት ቅድሚ ምእንቲ ሓጢኣት ርእሱ፣ ደሓር ድማ ምእንቲ ሓጢኣት ህዝቢ ኣብ ጸጽባሕ መስዋእቲ ከቕርብ ዘየድልዮ እዩ እሞ፣ ርእሱ መስዋእቲ ምስ ወፈየ ሓንሳብ ንሓዋሩ ገበሮ ይብለና። ኣሜን። የሱስ ክርስቶስ እዚ ኩሉ ፕሮሰስ ዘየድልዮ እዩ። ቅድም ንገዛእ ርእሱ ክስውእ፣ ደሓር ድማ ምእንቲ ካልኦት ክስውእ ኣየድልዮን እዩ። ኣሜን ዶ? የሱስ ክርስቶስ ሓንሳብን ከምቲ እዚ ቃል እዚ ዝነግረና ርእሱ ንመስዋእቲ ምስ ወፈዮ ሓንሳእን ንሓዋሩን ገበሮ። ብድሕሪኡ መስዋእቲ ዝበሃል ኣየድልየን። ክብሪ ንኣምላኽ ይኹን። ኣሜን ዶ? ብድሕሪ ኢየሱስ ክርስቶስ ዝስዋእ መስዋእቲ፣ ዝሕረድ ዲቤላ፣ ዝሕረድ ነገር የለን። ኢየሱስ ክርስቶስ ጎይታ እዩ። የሱስ ክርስቶስ ኩሉ ኣብ መስቀል ቀራንዮ ተፈጸመ ኢሉ ፈጺሙልና ኣሎ። ኣሜን። ኣብ ተፈጸመ ነገር ኢና ንነብር ዘለና። ኣብ ውዱእ ዝኾነ ነገር ኢና። ኣምላኽሲ ተዓሪቑና እዩ ብኢየሱስ ክርስቶስ። ኣሜን ዶ ቅዱሳን? ጎይታ በቃ ተዓሪቑና። እግዚኣብሔር ናብ ኢየሱስ ምስ መጻኻ፣ ብኢየሱስ ክርስቶስ ምስ መጻኻዮ፣ ብኢየሱስ ክርስቶስ ኣቢልካ ምስ መጻኻዮ ናብ እግዚኣብሔር ምስ መጻኻሲ ኦረዲ እግዚኣብሔር ተዓሪቑካ ኣሎ። ኣሜን ዶ? እቲ ናይ ምትዕራቕ ፕሮሰስ ኢየሱስ ክርስቶስ ስለ ዝፈጸመልካ ብኢየሱስ ኣቢልካ ንዓ ምጻእ፣ ናብ ዕረፍቲ ምጻእ። ኣሜን ዶ? ሃሌሉያ። ኣብ ቁጽሪ 4 እንታይ ይብልሲ? ከም ኣሮን ብኣምላኽ እተጸውዐ ደኣ እምበር ነዚ ክብሪ እዚ ሓደ እኳ ባዕሉ ኣይወስዶን ይብለና። ኣብዚ እንታይ እዩ ዝብለና ዘሎ? እዚ ናይ ክህንነት ኣገልግሎት ንኣሮንን ንደቁን ወይ ዘርኡን ተዋህበ ከም ዝኾነ፣ ብእግዚኣብሔር እተሓርየ እንተዘይኮይኑ ማንም ሰብ ብድድ ኢሉ ካህን ክኸውን ከም ዘይክእል እዩ እዚ ቃል እዚ ዝምህረና። ብዛዕባ እዚ ኣንቶይ ፓስተር ዮኒ ጽቡቅ ገይሩ ገሊጹልና ኣሎ። እግዚኣብሔር ይመስገን። ካብ ቁጽሪ 5 ክሳብ 10 እንታይ ይብለና? ከምኡ ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝበሎ ኣኽበሮ እምበር፣ ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን። ኣብ ካልእ ስፍራ ድማ ንስኻ ከም ማዕረግ መልከ ጼዴቅ ንዘለኣለም ካህን ኢኻ ከም ዝብል፣ ንሱ ብዘመን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምሕለላን ምስ ኣቕረበ፣ ብዛዕባ ንኣምላኽ ምፍርሑ ምስ ተሰምዐ፣ ወዲ እኳ ክነሱ በቲ ተሰቀዮ ስቅያት ምእዛዝ ተማሃረ። ከም ማዕረግ መልከ ጼዴቅ ብኣምላኽ ሊቀ ካህናት ተሰምዩ ፍጹም ምስ ኮነ ኸኣ፣ ነቶም ዝእዘዝዎ ዘበሉ ኩላቶም ንናይ ዘለኣለም ምድሓኖም ምኽንያት ኮኖም ይብለና። ኣሜን። ሃሌሉያ። ምንም ስለ ዝገበርና ኣይንድሕንን ኢና። ብኢየሱስ ክርስቶስ በቲ እዙዝ ኮይኑ ናይ ምድሓንና ነገር ዝፈጸመልና የሱስ ክርስቶስ ብምእማን ግና ናይ ዘለኣለም ህይወት ወረስቲ ንኸውን። ኢየሱስ ጎይታ እዩ። ከምቲ ኣሮንን ደቁን ካህናት ክንከውን ኢሎም ንባዕሎም ንናይ ክህንነት ኣገልግሎት ርእሶም ዘይወፈዩ፣ ባዕሉ እግዚኣብሔር ነዚ ኣገልግሎት ዝመደቦም፣ ከምኡ ኸኣ ጎይታ የሱስ ክርስቶስ እውን ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ሊቀ ካህናት ኢሉ ኣይሰመየን። ነዚ ክቡር ኣገልግሎት እምበኣር ባዕሉ እግዚኣብሔር ኣቦ እዩ ሓርይዎ። ኣሜን። እግዚኣብሔር እዩ ነቶም ዘገልግልዎ ቀደምን ዝሓሪ ዝነበረ፣ ሕጂ እውን ዝሓሪ ዝነበረ፣ ኣይተቐየረን። ኣሜን። እግዚኣብሔር ባዕሉ እዩ ዝሓሪ። ኣብ ዘመንና ድማ መንፈስ ቅዱስ እዩ ዝሓሪ። ክብሪ ንኣምላኽ ይኹን። ከምቲ ኣንቶይ ዝጠቕሶ ዝነበረ፣ መንፈስ ቅዱስ እዩ ንጳውሎስን ንባርናባስን በቃ ነቲ ዝደልዮም ስራሕ ፍለዩለይ ኢሉ። እግዚኣብሔር ስሙ ይባረክ። ኣሜን። ሕጂ እውን እቲ ናይ ምሕራይ፣ ሕጂ እውን እቲ ንኣገልግሎት ናይ ምሕራይ ስራሕ ዝሰርሕ መን እዩ እንድሕር ኢልና፣ ሰብ ኣይኮነን ዝሸይም፣ እግዚኣብሔር እዩ ዝሸይም። እግዚኣብሔር ስሙ ይባረክ። ኣብ ቁጽሪ 5 ክነንብብ ከለና ነዚ ሓቂ እዚ ኢና ንርኢ። እንታይ ኢሉ? ከምኡውን እቲ ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝበሎ ኣኽበሮ እምበር፣ ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን ኢሉ። እግዚኣብሔር ይመስገን። ጎይታ የሱስ ኣብ ዮሃንስ 8 ካብ ቁፅሪ 50 ክሳብ 54 ከይድና ክነንብብ ከለና ከምዚ ኢሉ ነይሩ፣ "ኣነ ንርእሰይ ክብረት ኣይደልን እየ፣ እቲ ዝደልን ዝፈርድ ግና ኣሎ። ቃለይ ዝሕሉ እንተሎ ንዘለኣለም ሞት ከም ዘይርኢ ብሓቂ ብሓቂ እብለኩም ኣለኹ" ኢሉ መለሰሎም። ኣይሁድ ድማ፣ "ጋኔን ከም ዘሎካ ሕጂ ፈሊጥና፣ ኣብርሃም እኳ ሞይቱ፣ ነቢያት እውን፣ ንስኻ ግን ቃለይ ዝሕሉ ንዘለኣለም ሞት ኣይጥዕምን እዩ ትብል ኣሎኻ። ካብቲ ዝሞተ ኣቦና ኣብርሃም ዶ ንስኻ ትዓቢ? ነቢያት እውን ሞይቶም፣ ንርእስኻ መን ትገብራ ኣለኻ?" በልዎ ይብለና። የሱስ ከኣ ኢሉ፣ "ኣነ ርእሰይ እንተኽበርኩ" ኢሉ፣ ጽቡቅ ጌርኩም ስምዑኒ ቅዱሳን፣ "ኣነ ርእሰይ እንተኽበርኩ ክብረተይ ፍረ የብሉን። ዘኽብረኒ እቲ ንስኻትኩም ኣምላኽና ትብልዎ ኣቦ እዩ" ይብለና። ኣሜን። ነቲ ኣቦ ዘኽብሮ ምኽባር ናይ ፈቲና ከይፈተና ክንገብሮ ዘለና ጉዳይ፣ ተፈቲኻ እንተ ከይፈተኻ ክትገብሮ ዘለካ ጉዳይ፣ ነቲ ጎይታ ዘኽበሮ ተኽብር ማለት። ኣሜን ዶ? ከምቲ ጎይታ የሱስ ባዕሉ ዝበሎ፣ ዋላ እኳ የሱስ ናይ ገዛእ ርእሱ ክብረት እንተ ዘይደለየ፣ እግዚኣብሔር ኣቦ ግና ነቲ ንሱ ዝለኣኾ ወዱ ክነኽብሮን ክንፈርሖን ይደሊ እዩ። ከምኡ ምስ ዘይንገብር፣ ከምቲ ኣብ ቁፅሪ 50 ዘንበብናዮ ፍርዲ የስዕብ እዩ። እንታይ ኢሉ የሱስ ክርስቶስ? "ኣነ ንርእሰይ ክብረት ኣይደልን እየ፣ እቲ ዝደልን ዝፈርድ ግና ኣሎ። እንድሕር ዘየኽቢርኩምኒ፣ ከም ናይ እግዚኣብሔር ሰብ እንደ ዘይተቐቢልኩምኒ፣ ከም ልኡኽ ናይ እግዚኣብሔር፣ ከም ውሉድ ናይ እግዚኣብሔር ንኣኹም ከድሕን ከም ዝመፀ እንተ ዘይተቐቢልኩምኒ ግን፣ ባዕሉ እቲ ዝለኣኸኒ ክፈርደኩም እዩ" ክብሎም ከሎ ንርኢ። ከምዚ ኣብ ዕብራውያን 5:5 ዘንበብናዮ፣ የሱስ ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ንርእሱ ኣየኽበረን። እግዚኣብሔር ኣቦ ባዕሉ እዩ ሊቀ ካህናት ክኸውን ሸይምዎ። ነዚ ሓቂ እዚ እቶም ኣይሁድ ብቐሊሉ ክቕበልዎ ስለ ዘይክእሉ እዩ እምበኣር፣ ጸሓፊ ናይዚ መጽሓፍ እዚ ናይ ዕብራውያን ካብ ናይ ብሉይ ኪዳን እናጠቐሰ ነዚ ሓቂ እዚ ከጨብጦም ክጽዕር ከሎ ንርኢ ዘለና ቅዱሳን። ብጣዕሚ እኮ እዩ ዝጽዕር ዘሎ። ነዞም እዮባ ኣንቶ ይብል ነይሩ። ነዞም ኣይሁድ ነዚ ሓቂ እዚ ክትነግሮም ብጣዕሚ ከቢድ እዩ። ነዚ ሓቂ እዚ ክርድእዎ፣ ነዚ ናይ የሱስ ክርስቶስ ሊቀ ካህንነት ንክቕበልዎ ኣዝዩ ኣሸጋሪ ስለ ዝኾነ እዩ። ናይ ዕብራውያን ጸሓፊ ኣብ ምዕራፍ 4 ቁፅሪ 14፣ ኣብ ዕብራውያን 5:10፣ ከምኡውን እናበለ ኣብ ምዕራፍ 6 ቁፅሪ 13፣ ከምኡውን ኣብ ምዕራፍ 7:28 ብተደጋጋሚ ካብ ናይ ብሉይ ኪዳን እናጣቐሰ ዝነግሮም ዘሎ። ኣብዚ ጸሓፊ ናይዚ መጽሓፍ እዚ ካብ መዝሙር 2 ቁፅሪ 7 ጠቒሱ ዝጸሓፈልና ቀንዲ ምኽንያት እግዚኣብሔር ኣቦ ንወዱ የሱስ ክርስቶስ ከም ዘኽበሮ ከጨብጠና ኢሉ እዩ። እግዚኣብሔር ኣቦ ነዚ ኣብ መዝሙር 2:7 ዘሎ ቃልን ኣብ ትንቢት ኢሳያስ 42:1 ዘሎ ቃልን የሱስ ክርስቶስ ተጠሚቑ ክወፅእ ከሎን ኣብቲ ትርኢቱ ተለወጠሉ ስፍራ፣ ማለት ኣብ ማቴዎስ 17:5 ብሓንሳብ ኣላጊቡ ኣብ እዝኒ እቲ ተኣኪቡ ዝነበረ ህዝብን ኣብ ቅድሚ እቶም ምስኡ ዝነበሩ ጴጥሮስን ዮሃንስን ያዕቆብን ኣዊጅዎ እዩ። ሓቀይ ዶ ቅዱሳን? እንታይ ኢሉ ኣብ መዝሙር 2:7 እንታይ ይብል? "እቲ ምዱብ ምኽሪ ነግር ኣለኹ። እግዚኣብሔር በለኒ፣ ንስኻ ወዲ ኢኻ፣ ኣነ ሎም ወለድኩኻ" ይብለና። ኣብ ትንቢት ኢሳያስ 42 ቁፅሪ 1 ድማ እንታይ ይብል? "እነሆ ዝድግፎ ባርያይ ህሩየይ፣ ነፍሰይ ብኡ ባህ ዝብላ፣ መንፈሰይ ኣብ ልዕሊኡ ኣሕዲረ ኣለኹ፣ ንሱ ነህዛብ ፍትሒ ከውፅኣሎም" እዩ። ኣብ ማቴዎስ 3:17 ድማ እንታይ ይብል? "እነሆ ድማ ብኡ ዝሰመርኩ ፍቱው ወደይ እዚ እዩ" ዝብል ድምፂ ካብ ሰማይ መጸ ይብለና። ኣብ ማቴዎስ 17:5 ድማ ገና ክዛረብ ከሎ፣ "እነሆ ብሩህ ደበና ኣጎልበቦም፣ እነሆ ኸ ካብቲ ደበና ዝፈትዎ ወደይ ብኡ ዝሰመርኩ እዚ እዩ፣ ንዕኡ ስምዕዎ" ዝብል ድምፂ መጸ ይብለና። ኣሜን። ኣብ ቁፅሪ 6 ከምዚ ይብል፣ ኣብ ካልእ ስፍራ ድማ ይብል፣ "ንስኻ ማዕረግ መልከ ጸዴቅ ንዘለኣለም ካህን ኢኻ" ከም ዝብል ይብለና። ነዚ ቃል እዚ ኣብ መዝሙር 114 ቁፅሪ 4 ኢና ንረኽቦ። እንታይ ይብል? "እግዚኣብሔር ንስኻ ከም ስርዓት መልከ ጸዴቅ ንዘለኣለም ካህን ኢኻ ኢሉ መሓለ፣ ኣይተጣዓሰንካ" ይብል። ኣሜን። ቅዱሳን፣ እዚ ብዛዕባ ናይ የሱስ ክርስቶስ ክህንነት እዩ ዝዛረብ። ኣሜን። የሱስ ክርስቶስ ሓንሳብን ንሓዋሩን ኣብ ቅድሚ ኣምላኽ መስዋእቲ ምስ ኣቕረበ፣ ንርእሱ መስዋእቲ ገይሩ ምስ ኣቕረበ፣ ብድሕሪኡ ዝስዋእ ነገር የለን። ኣሜን ዶ? እቲ ክህንነት፣ እዚ ነዚ ሰብን ኣምላኽን ናይ ምትዕራቕ ኣገልግሎት ኣብ ኢየሱስ ምስ በጽሐ፣ ኢየሱስ ክርስቶስ ናይ መወዳእታን ምስ ገበሮ ተወዲኡ። That's why እንታይ ኢሉ እዚ? እግዚኣብሔር ንስኻ ከም ስርዓት መልከ ጼዴቅ ንዘለኣለም ካህን ኢኻ ኢሉ መሓለ፣ ኣይተጣዕሰንካ። እግዚኣብሔር ስሙ ይባረክ። ኣሜን። ብድሕሪ ሕጂ ዝስዋእ መስዋእቲ የለን። ብድሕሪ ሕጂ ዝፈስስ ደም የለን። ናይ ኢየሱስ ክርስቶስ ደም ፈሲሱ እዩ። ሓንሳብን ንሓዋሩን ደም ክርስቶስ ፈሲሱልና እዩ። ብድሕሪ ሕጂ ዝፈስስ ደም የለን። የሱስ ክርስቶስ እቲ ናይ ክህንነት ኣገልግሎት ኣብ የማን ኣቦ ገይሩ ኮፍ ኢሉ ይፍጽሞ ኣሎ። ኣሜን። ስሌና ይማልድ ኣሎ ሕጂ እውን። ክብሪ ንኣምላኽ ይኹን። ኣሜን ዶ? እዚ መልከ ጸዴቅ ዝብል ሓሳብ ኣብ ምዕራፍ 7 ክንበጽሕ ከለና ብሰፊሑ እንሪኦ ሓሳብ ክኸውን እዩ ማለት እዩ። ስእሊ ናይ መልከ ጸዴቅ ካብ ዘፍጥረት 14 ካብ 17 ክሳብ 20 እዩ ተወሲዱ። ኣብርሃም ንከዳርላኦመር ነቶም ምስኡ ዝነበሩ ነገስታት ስዒሩ ክምለስ ከሎ ምስ መልከ ጸዴቅ ንጉስ ሳሌም ከም ተራኸቦ ነንብብ ኢና። እዚ መልከ ጸዴቅ ስእሊ እምበኣር ካብኡ እዩ ተወሲዱ። እዚ ሓሳብ ኣብ ምዕራፍ 7 ብሰፊሑ ጸሓፊ ናይዚ ናይ ዕብራውያን ከማዕብሎ ከሎ ክንርኢ ኢና። ኣብ ቁጽሪ 7 ክሳብ 13 እንታይ ይብል? ንሱ ይብል፣ ብዘመን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምሕለላን ምስ ኣቕረበን ብዛዕባ ንኣምላኽ ምፍርሑ ምስ ተሰምዐን፣ ወዲ እኳ ክነሱ በቲ ተሰቅየ ስቅያት ምእዛዝ ተማሃረ። ከም ማዕረግ መልከ ጸዴቅ ብኣምላኽ ሊቀ ካህናት ተሰምዩ፣ ፍጹም ምስ ኮነ ኸኣ ነቶም ዝእዘዝዎ ዘበለ ኩላቶም ብናይ ዘለኣለም ምድሓኖም ምኽንያት ኮኖም ይብለና። ኣሜን። ኣብ ቁጽሪ 7 ዘሎ ሓሳብ ብዛዕባ እቲ ኣብ ጌተሰማኔ ዝነበረ ሕሞት ዝዛረብ ክፍሊ እዩ። ኣሜን። ጎይታ የሱስ እታ ጽዋእ ካብኡ ክትሓልፍ ሰለስተ ግዜ ክሳዕ ናይ ደም ረሓጽ ዝርህጽ ጸልዩ እዩ። እዚ ልመና ሓቅን ንናይ የሱስ ክርስቶስ ሰብነት ዘርኢ እዩ። የሱስ እቲ ኣብ ቅድሚኡ ዝጽበዮ ዝነበረ ነገር ስለ ዝፈልጥ ከኣ ጸልዩ። ፍቓድ ኣምላኽ ብኡ ክሓልፍ ስለ ዝነበረ ግና ንፍቓድ ኣምላኽ ኣሜን ኢሉ ርእሱ ምእንታና ክውፍይ ከሎ ንርእዮ። ብዘመን ስግኡ ከሎ ዝብል ቃል ቅዱሳን፣ ብዘመን ስግኡ ከሎ ዝብል ቃል ንናይ የሱስ ዘለኣለማውነት ዘመላኽት ቃል እዩ። ኣሜን ዶ ቅዱሳን? ኣሜን ዶ? እንታይ ኢሉ? ንሱ ኢሉ፣ ኣስምሩላ እዚኣ። ንሱ ብዘመን ስግኡ ከሎ ኢሉ። ብዘመን ስግኡ ዝብል ቃል ቅዱሳን ንናይ የሱስ ክርስቶስ ዘለኣለማዊነት ዘመልክት ቃል እዩ። ናይ የሱስ መጀመርታ ካብቲ ብስጋ ካብ ማርያም ተወልደሉ ግዜ ከም ዘይጅምር፣ ንሱ ካብ ዘለኣለም ከም ዝኾነ እዩ እዚ ቃል እዚ ዝምህረና። ኣሜን ዶ ቅዱሳን? ሃሌሉያ። የሱስ ክርስቶስ፣ ናይ የሱስ ክርስቶስ ታሪክ ካብ ድንግል ማርያም ኣይኮነን ዝጅምር። ናይ የሱስ ክርስቶስ ታሪክ በቃ ብስጋ ምስ ተመላለሰ፣ ካብ ድንግል ማርያም ተወሊዱ 33 ዓመት ምስ ነበረ ኣይኮነን። ኣሜን ዶ? ንሱ ካብ ዘለኣለም እዩ። እግዚኣብሔር ስሙ ይባረክ። እቲ ብመጀመርታ ቃል ነበረ ኢሉ ዮሃንስ ዝገለጾ ካብ መጀመርታ ኣምላኽ ዝነበረ እዩ። ንሱ ካብ ናይ ዘለኣለም ኢየሱስ ክርስቶስ ጎይታ እዩ። ኣቱም ሰባት፣ እዚ እኮ እዩ እቲ ኣምላኽና። እዚ እዩ እቲ ኣምላኽካ፣ እዚ እዩ እቲ ኣቦኻ፣ እዚ እዩ እቲ ኣቦኺ። እዚ እዩ ስሌኻ ለይትን መዓልትን ኣብ ቅድሚ ኣቦ ዝማልድ፣ ዝጽሊ። የሱስ ካብ ሃለወና ዝብል ቃል ተራ ቃል ኣይኮነን ቅዱሳን። ሰብ ኢና ንደሊ ንሕና። ኖ፣ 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 የሱስ ኣለካ። የሱስ ምሳኻ ኣሎ። እግዚኣብሔር ስሙ ይባረክ። ኣብዚ ወዲ እኳ ክነሱ በቲ ተሰቀዮ ስቅያት ምእዛዝ ተማሃረ ዝብል ቃል የሱስ እዙዝ ኣይነበረን ወይ ፍጹም ኣይነበረን ማለት ኣይኮነን። የሱስ ከም ሰብ ኣብዛ ምድሪ ክነብር ከሎ ከም ሰብ ተፈቲኑ፣ ተሳቕዩ፣ በኽዩ፣ ከም ሰብ ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ኣቕሪቡ እዩ። የሱስ ምእዛዝ ብምእዛዝ እዩ ተማሂሩ። ኣሜን ዶ? ኣነን ንስኻትኩምን በቃ ነቲ ዘይምእዛዝ ብምእዛዝ ንቐጽዖ ኣለና ኢሉ ሃዋርያ ጳውሎስ ምሽ? የሱስ ክርስቶስ ብዘይምእዛዝ ኣይኮነን ምእዛዝ ተማሂሩ። የሱስ ክርስቶስ ብምእዛዝ እዩ ምእዛዝ ተማሂሩ። ኣሜን ዶ? እቲ ቅድሚኡ ዝነበረ፣ እቲ ዝጽበዮ ዝነበረ ናይ መስቀል ሞት ቀሊል ኣይነበረን። በቲ እተሰቀዮ ስቅያት ምእዛዝ ተማሃረ ክብለና ከሎ እዙዝ ኣይነበረን ማለት ኣይኮነን። የሱስ ብምእዛዝ እዩ ምእዛዝ ተማሂሩ። የሱስ ከመይ ክእዘዝ ከም ዘለዎ ዘይኮነ ተማሂሩ፣ ኣብ ምእዛዝ ዘሎ ነገር እዩ ተማሂሩ። ኣሜን ዶ? ጸሓፍዋ እዚኣ ጽቡቅ ጌርኩም። ክብሪ ንጎይታ ይኹን። የሱስ ከመይ ክእዘዝ ከም ዘለዎ፣ ኣነን ንስኻትኩምን ሕጂ ክንእዘዝ ከም ዘለና በዚ ኳሕ እናገበረ ኳሕ እናገበረ ዝምህረና ከምኡ ኣይኮነን የሱስ ክርስቶስ ተማሂሩ። የሱስ ክርስቶስ ከመይ ክእዘዝ ከም ዘለዎ ኣይኮነን ተማሂሩ። የሱስ ክርስቶስ ኣብ ምእዛዝ ዘሎ ነገር እዩ ተማሂሩ። ንፍቓድ ኣምላኽ ክትእዘዝ ከለኻ ዘኽፍል ዋጋ እዩ ተማሂሩ። ኣሜን ዶ ቅዱሳን? ንፍቓድ ጎይታ ዝነብር ሰብ ከምዚ ዋጋ ዝኸፍል፣ ትሳቐ ኢኻ ብለካ ኣለኹ። በቃ ትጠሚ፣ ትዓርቕ፣ ትስእን፣ ትሽገር፣ ትጽረፍ፣ ትዋረድ፣ ዝጠቅምን ዘይጠቅምን በቃ ኣፉ ይኸፍተልካ። ከቢድ እዩ። ንፍቓድ ኣምላኽ ምእዛዝ ቀሊል ነገር ኣይኮነን፣ ዋጋ የኽፍል እዩ። ኣብ ምእዛዝ ዘሎ ነገር ኢየሱስ ክርስቶስ ተማሂሩ። የሱስ ምእዛዝ ብዛዕባ ዘኽፍሎ ዋጋ ወይ ኣብ ምእዛዝ ዘሎ መስዋእቲ እዩ በቲ እተሰቀዮ ስቅያት ተማሂሩ። እንድሕር የሱስ በቲ እተሰቀዮ ስቅያት ምእዛዝ ተማሂሩ፣ ኣነ ንስኻትኩምን መምሃሪና ክኾኑ ዝወሃቡና መምርሒታት ሸለል ክንብሎም የብልናን። ቅዱሳን፣ ኣብ ህይወትና ብዛዕባ ዝኾኑ ነገራት ስለምንታይ ይኾኑ ኣለዉ ክነስተብህለሎም ኣዝዩ ኣገዳሲ ከም ዝኾነ ኢና ካብዚ ቃል ድማ መሊስና ንምሃር። የሱስ ንመን እዩ ናይ ዘለኣለም ምድሓን ምኽንያት ዝኾኖም እንድሕር ኢልና፣ ልክዕ ከምኡ ነቶም ብኹሉ እዙዛት ዝኾኑ እዩ። ኣሜን ዶ ቅዱሳን? ስለዚ ከም ሰዓብቲ ክርስቶስ ነፍሲ ወከፍና ክሳብ መወዳእታ እዙዛት ክንከውን ኣሎና። ምእዛዝ ካብ መስዋእቲ ይበልጽ ዝብል ትርጉም ኣጸቢቑ ክርድኣና ኣለዎ ቅዱሳን። ብቐዳማይ ተዛሪበ፣ ደጊመ ክዛረቦ ደስ እብለኒ። ንምንታይ እዩ ምእዛዝ ካብ መስዋእቲ ዝበልጽ ቅዱሳን? መስዋእቲ ዋጋ የክፍለካን፣ ምዝማር ዋጋ የክፍለካን እዩ። ምሽብሻብ ምስባክ ዋጋ የክፍለካን እዩ። ዋጋ ዘኽፍል ነገር ግን ኣሎ። ዋጋ ዘኽፍል ነገር ኣሎ። እግዚኣብሔር ንሳኦል ግሉጽ መልእኽቲ ሂብዎ፣ በቃ ንጸላእቱ ድምስስ ከብሎ፣ ከብቲ የለ፣ ቆልዓ የለ፣ ገለ የለ፣ ንኹሎም ከጥፍእ ትእዛዝ ንጹር፣ በቃ ንጹር ክስሕቶ ዘይክእል ነገር እዩ ነጊርዎ። እቲ ክገብሮ ዝግባእ እዩ ነጊርዎ። ኣብ ክንዲ እቲ ዝተባህሎ ዝገብር ግን ፍቓድ ሰባት ክገብር ከሎ ንርኢ ማለት እዩ። መስዋእቲ፣ ምእዛዝ ካብ መስዋእቲ ዝበልጸሉ ቅዱሳን ኣብ ምእዛዝ እዩ። መስዋእቲ ኣብ ውሽጢ ምእዛዝ መስዋእቲ ኣሎ ቅዱሳን። That's why መስዋእቲ ንዓኻ ኮስት ዘይገብረካ ነገር ኢኻ ትስውእ። ሰሚዕኹም ኣለኹም? መስዋእቲ ንዓኻ ዋጋ ዘየኽፍለካ ነገር ኢኻ ትገብር። ማለት ንእሽተይ ነገር እዩ ዋጋ ተኽፈለካ። ኣብ ነብስኻ ዝመጽእ ነገር ሲ የለን። ምእዛዝ ግን መስዋእትነት ይሓትት እዩ ቅዱሳን። ኣለኹም ዶ ምሳኹም? ንሓደ ሰብ ተረባሕኩ ኢለ ዝደግሞ ዘለኹ። ምእዛዝ ሲ መስዋእትነት ይሓትት እዩ። That's why እዙዛት ክንከውን ዘለና። ምእዛዝ መስዋእትነት ስለ ዝሓትት፣ ኣብ ምእዛዝ መስዋእቲ ስለ ዘሎ፣ እትስውኦ ነገር ኣሎ፣ እትሓድጎ ነገር ኣሎ። ጎይታ የሱስ ክርስቶስ እኮ ኢሉ እኮ፣ ምእንታይ ኣቡኡን ኣዲኡን ኣሕዋቱን ዝሓደገ ኢሉ እኮ። እዚ እኮ መስዋእቲ እዩ። ክትእዘዞ ከለኻ፣ ነዚ ቃል እዚ ክትእዘዞ ከለኻ፣ ትስውእ ዶ ኣለኻ ቅዱሳን? ትስውእ ዶ ኣለኹም? መስዋእቲ ማለት እዚ እኮ እዩ። እዚ እዚ ኢኻ እግዚኣብሔር ካባና ዝደልዮ። እቲ ምእንቱ ኢልና እንገብሮ ነገር፣ እቲ ምእንቱ ኢልና፣ ምእንቲ ፍቓድ ኣምላኽ ኢልና እንኸፍሎ መስዋእትታት ኣብ ቅድሚ እግዚኣብሔር ከም ጥዑም ጨና እዩ ናብ ሰማይ ዝኣርግ። ኢየሱስ ክርስቶስ ጎይታ እዩ። ካብቲ ንዝምሮ ንላዕሊ፣ ካብቲ ንስኻ ዓብይኻ ንብሎ ንላዕሊ ሲ እታ ንእሽተይ ንእዘዛ ኣብ ቅድሚ እግዚኣብሔር ሞገስ ተውህበና እያ። ኣሜን ዶ? ብዙ ላዕልን ታሕቲ እንተዘይበልና ይሓይሽ። ንእሽተይ ነገር ንተኣዘዝ። እሙናት ንኹን። በቲ እግዚኣብሔር፣ ገሌና ኩላሕና ዝተፈላለየ ሚሽን እዩ ተዋሂቡና። ኩላሕና ሓደ ዓይነት ሚሽን ኣይኮነን ኣብዚ ምድሪ እዚ ተዋሂቡና ዘሎ። ኣብቲ ዝተዋህበና ነገራት እሙናት ንኹን፣ ዋላ ዋጋ ዘኽፍል ተኾነ፣ ዋላ ህይወትካ ዝጠልብ ተኾነ፣ እሙናት ንኹን። ጎይታ የሱስ ክርስቶስ እኮ ክሳብ ሞት እዩ እሙን ኮይኑ። ክሳብ ሞት እሙናት ኩኑ እኮ እዩ ዝብለና ቃል ኣምላኽ። ጎይታ የሱስ ክርስቶስ ድማ ነቶም ዝእዘዙ እዩ ናይ ምድሓን ምኽንያት ኮይንዎም፣ እግዚኣብሔር ናይ ዘለኣለም ምድሓን ምኽንያት ኮይንዎም። ስለዚ ክንእዘዝ እንድሕር ተኣዚዝና ጥራይ ኢና ነዚ ናይ ዘለኣለም ምድሓን ንወርስ ማለት እዩ። ኣብዚ ከም ማዕረግ መልከ ጸዴቅ ብኣምላኽ ሊቀ ካህናት ተሰምዩ ዝብል ቃል ደጊሙ የሱስ ብድሌቱ ዘይኮነ ብኣምላኽ ከም ማዕረግ መልከ ጸዴቅ ብኣምላኽ ተሃረየ ወይ ተሰምየ ከም ዝኾነ እዩ ዝነግረና ዘሎ። እዚ ሓሳብ እዚ ሕጂ እውን ደጊመ ነግረኩም ኣለኹ፣ ኣብ ምዕራፍ 7 ማዕቢሉ ክንሪኦ ኢና ማለት እዩ። ብሰፊሑ ክዛረቦ ከሎ ክንሪኦ ኢና ማለት እዩ። ኣብ ቁጽሪ 11 እንታይ ይብለና? ብዛዕባኡ ብዙሕ ነገር እንብሎ ነይሩናስ፣ ንምስማዕ ድንዙዛት ስለ ዝኾንኩም ግና፣ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ ይብል። ኣብዚ ብዛዕባኡ ኢልዎ ዘሎ፣ ብዛዕባ እቲ ኣልዒልዎ ዘሎ ሓሳብ ማለት ብዛዕባ መልከ ጸዴቅ እዩ ዝዛረብ ዘሎ። ጸሓፊ ናይዚ መጽሓፍ ብዛዕባ እቲ ኣብ መንጎ መልከ ጸዴቅን የሱስን ዘሎ ዝምድናን ብዙሕ ዝብሎ ከም ዘለዎ እንተኾነ፣ እዚ ሓሳብ ግና ብቐሊሉ ክትርድኦ ዘይክእል ስለ ዝኾነ፣ እቶም ዝሰምዕዎ ድማ ከምቲ ባዕሉ ዝገለጾም ንምስማዕ ድንዙዛት ስለ ዝኾኑ፣ ኣብዚ ሰዓት ብዙሕ ጠሊቑ ብዛዕባኡ ክዛረብ ከም ዘይደለየ ኢና ካብዚ ቃል ነንብብ። ነዚ ዝገበረሉ ምኽንያት ስለምንታይ እንድሕር ኢልና፣ ቅድሚ ብዛዕባ እቲ ኣብ መንጎ መልከ ጸዴቅን የሱስን ዘሎ ዝምድና ምትሓዝ ምዝራቡ፣ መታን እቲ ዝብሎ ክርድኦም መንጸፍ ከንጽፍ ስለ ዝደለየ ቅዱሳን። ትኽ ኢሉ ዕጹም ብልዒ ከብልዖም ኣይከኣለን። ምኽንያቱም ደረጃ መንፈሳውነቶም ምስ መዘኖ፣ ነዚ ሓቂ እዚ ኮምፕረሄንድ ክገብሩ፣ ነዚ ሓቂ እዚ ክቕበልዎ ዓቕሚ ከም ዘይብሎም ስለ ዝረኣየ፣ እንታይ ክገብር ንሪኦ? መንጸፍ ከንጽፍ፣ ቀስ እናበለ ክነድቀሎም ከሎ ንርኢ ማለት እዩ። ኢየሱስ ክርስቶስ ጎይታ እዩ። ከምዚ ዓይነት መምሃራን ይሃበና። ኣሜን። ምኽንያቱም እናንጸፉ እናንጸፉ ናብቲ ሓቂ፣ ናብቲ ዝድለይ ሓቂ ዘብጽሑኻ ማለት እዩ። ኣመንቲ ንምስማዕ ድንዙዛት ክንከውን ጥዕና ዘለዎ ነገር ኣይኮነን ቅዱሳን። ምኽንያቱም ንሕና ምስጢር ምፍላጥ መንግስቲ ኣምላኽ ንዓና ስለ ዝተዋሃበና ማለት እዩ። ድንዙዛት ማለት ዘይርድኦ ሰብ፣ ድንዙዝ እዩ ተልካ ዘይርድኦ ማለት፣ ተዛሪብካዮ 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 ዘይሰምዕ ማለት እዩ። ድንዙዝ ማለት 100 ሻሕ ነጊርካዮ ዘይርድኦ ማለት እዩ። ንሕና ከምኡ ክንከውን ኣይግብኣናን። ምኽንያቱም ንሕና ምስጢር ምፍላጥ መንግስቲ ኣምላኽ ንዓና ተዋሂቡና እዩ። ከምኡ ስለ ዝኾነ ኸዓ እዩ ኣብዚ ነቶም ኣመንቲ ክገንሖም ከሎ ንርኢ ዘለና። ይገንሖም እዩ ዘሎ። ካብ ቁጽሪ 12 ክሳብ 14 ክፍሊ እንታይ ዘሎ ድማ እንታይ ይብለና? ከም ምንዋሕ ዘመኑስ መምሃራን ክትኮኑ ምተገባኣኩም ነይሩ። ነቲ ናይ መጀመርታ ትምህርቲ ቆልዑት ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ እሞ፣ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልበንኦም ዘላመዱ ብጹሓት እዮም ይብል። እግዚኣብሔር ይመስገን። እዚ ከም ምንዋሕ ዘመኑስ መምሃራን ክትኮኑ ምተገባኣኩም ነይሩ ዝብል ቃል፣ ሓደ እዞም እዚ መልእኽቲ እዚ ዝጽሕፈሎም ዘለዉ ሰባት ኣብ ቤት ኣምላኽ ነዊሕ ዘመን ዝገበሩ ወይ ዘቑጸሩ ሰባት እዮም ቅዱሳን። ካልኣይ ድማ ከምቲ ኣብ ቤት ኣምላኽ ነዊሕ ግዜ ምጽንሖም ኣብ ህይወቶም ከምቲ ዝድለይ ለውጢ ከም ዘይገበሩ ወይ ድማ እዞም ሰባት ኣብ ሓደ ቦታ ደው ከም ዝበሉ፣ ስታክ ከም ዝገበሩ፣ ኣብ ክርስትና ህይወቶም ምንም ዕቤት ከም ዘይረኣዩ እዩ እዚ ቃል እዚ ዝምህረና። ካብዚ ከምዚ ዓይነት ህይወት እግዚኣብሔር የውፅኣና። ኣሜን ዶ? ስታክ ምግባር ሕማቕ እዩ ቅዱሳን። እዚ ስለ ዝኾነ ከዓ እዩ ነቶም ከም ምንዋሕ ዘመኑ መምሃራን ክኾኑ ዝግብኦም ሰባት ነቲ ኣብዚ ሰዓት ክምህሮም ዘይግብኦ ዝነበረ ትምህርቲ መሊሱ ክምህሮም ከሎ ንርኢ ዘለና። ሓደ ህፃን ምስ ተወልደ በብግዜኡ እቤት ከርኢ ኣለዎ። ሓቀይ ዶ ቅዱሳን? ቆልዓ ወሊድኩሞስ ኩሉ ግዜ ታታ ይብልኒ። በቃ መንደቕ እንዳሓዘ ክኸይድ ክጅምር እዩ፣ ፍሖኽ ክብል እዩ፣ ቀስ ኢሉ ድማ ክጎይ ክጅምር እዩ ማለት እዩ። እቲ ኣብ ምዱብ ግዜኡ ከሪኦ ዝግባእ ዕቤት ዘይርኢ እንድሕር ኮይኑ ግን እቲ ምኽንያት ዘይመዕበዩ ክጻሪ ኣለዎ። ሓቀይ ዶ? ክርስትና እውን ሕጂ ቆልዓ ወድኹም ዝወለድኩሞ ቆልዓ ከምቲ ዝድለይ ኣብቲ ምዱብ ግዜኡ ዘድሊ ዕቤት እንድሕር ዘይርኢ ሓልዩ ብጣዕሚ ወሪ የግብረኩም፣ የጨንቐኩም እዩ። ሓቀይ ዶ ቅዱሳን? ትጭነቕ ኢኻ። እንታይ ኮይኑ እዩ ወደይ ዘይዓቢ ዘሎ? እንታይ ኮይኑ እዩ ዕቤት ዘየርኢ ዘሎ? እንታይ ኮይኑ እዩ ትብል ኢኻ። ጥዕና ዘለዎ ነገር ስለ ዘይኮነ ማለት እዩ። ክርስትናና እውን ከምኡ እዩ ቅዱሳን። ኣብ ክርስትና ክንመጽእ ከለና ኢና ከም ኖርማል ንወስዶ እምበር እዚ ጥዕና ዘይብሉ ጉዳይ። ቤተ ክርስቲያን መሊኣ ዘላ እምበኣር ብከምዚኦም ዓይነት ሰባት እያ ቅዱሳን። ነዊሕ ዘመን ዘቑፀሩ፣ በቃ ሙሉእ ዕድሚኦም ይመሃሩ፣ ዘይልወጡ፣ ኩሉ ግዜ ሓደ፣ ኩሉ ግዜ በቃ ምንም ለውጢ ዘይተርእየሎም ማለት እዩ። እዚ ጥዕና ኣይኮነን። ክርስትናና እውን ከምኡ እዩ። ዘይምዕባይ ናይ ጥዕና ምልክት ኣይኮነን ቅዱሳን። ከምኡ ስለ ዝኾነ እዩ ከዓ ጸሓፊ ናይዚ መልእኽቲ እዚ ነዞም ነዊሕ ዘመን ኣብ ቤት ኣምላኽ ዝገበሩ ሰዓብቲ ክርስቶስ ክግስጾም ከሎ ንርኢ ዘለና። ንስኻትኩም ኖን ምስቶም ኣይሁድ ተሓዋዊስኩም ክትነብሩ፣ ተመሳሲልኩም ክትነብሩ፣ ንስኻትኩም ነዚ ሓቂ፣ ነቲ ንስኻትኩም ዝበርሃልኩም፣ ነቲ ንስኻትኩም ዝተነግረኩም ሓቂ ነዞም ዘይፈልጡ ክተፍልጥዎም ነይሩኩም። ነቲ ዝተምሃርኩሞ ትምህርቲ ሲ መሊስኩም ክትምህርዎ እዩ ዝግብኣኩም ነይሩ። 9 ዓመት ምሂርናኩም ኣለና። 9 ዓመት ዝተምሃርኩሞ ነገር ንኻልኦት እንድሕር ናይ ምምሃር ብቕዓት ዘየጥረይኹም ሲ ኪሳራ እዩ። ጥዕናኹም ክረጋገጽ ክኽእል ኣለዎ። ናይ ዘይምዕባይኩም ሽግር፣ ናይ ዘይምዕባይና ሽግር ክጻረ ክኽእል ኣለዎ። ዘይምዕባይ፣ ለውጢ ዘይምርኣይ ብጣዕሚ፣ ብጣዕሚ፣ ብጣዕሚ ኣሰካፊ ጉዳይ እዩ ቅዱሳን። ከምኡ ስለ ዝኾነ እዩ ኸዓ ኣብዚ ጸሓፊ ናይ ዕብራውያን ዝግስጾም ዘሎ። ከም ምንዋሕ ዘመኑስ መምሃራን ክትኮኑ ምተገባኣኩም፣ ማለት ነቲ ዝተቐበልኩሞ ሓቂ ሼር ክትገብርዎ ነይርኩም፣ ንኻልኦትካ ናብቲ ንስኻትኩም በጺሕኩሞ ዘለኹም ብጽሕና ክተብጽሕዎም ይግብኣኩም ነይሩ ኢሉ። ነፍሲ ወከፍና ቅዱሳን በዚ ቃል ህይወትና ክንፍትሽ ኣዝዩ ኣገዳሲ እዩ። ሎሚ እስከ ህይወትና ከመይ ኣሎ? ህይወተይ ከመይ ኣሎ ንበል ቅዱሳን። ከመይ ኣለኹ ኣነ? ከምቲ ዝድለ ይዓቢ ዶ ኣለኹ? ዋላስ ከም ሰብ ዕብራውያን መምሃራን ክንከውን እናተገበኣና ቆልዓ ኢና ዘለና? እዚ ነፍሲ ወከፍና ብግሊ ክንምልሶ ዝግብኣና ሕቶ እዩ ቅዱሳን። ነዚ ቃል እዚ ሰሚዕናዮ ጥራይ ክንወጽእ ኣይግብኣናን እዩ። ነዊሕ ዘመን ኣቑጺርና ኣለና ኣብ ቤት ኣምላኽ። ከምቲ ኣብ ቤት ኣምላኽ ዝጸናሕናሉ ዕድመ ንጉብዝ ዶ ኣለና? ዕቤት ይረኣይ ዶ ኣሎ? ፕሮግረስ ይረኣይ ዶ ኣሎ ኣብ ህይወትና? ከም ምንዋሕ ዘመኑስ መምሃራን ክትኮኑ ምተገባኣኩም ነይሩ። ነቲ ናይ መጀመርታ ትምህርቲ ቆልዑት ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ እሞ፣ ጸባ ደኣ እምበር ጹም ብልዒ ኣየድልየኩምን እዩ ምስ በለ እንታይ ኢሉ ሲ? ጸባ ዝቕለብ ዘበለ ኩሉ ቆልዓ እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። እጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦንኦም ዘላምዱ ብጹሓት እዩ ይብለና። ኣብዚ ቆልዓ ምዃን ኣይኮነን እቲ ሽግር ቅዱሳን። ቆልዓ ምዃን ኣይኮነን እቲ ሽግር። እቲ ሽግር ቆልዓ ኮይንካ ምንባር ወይ ድማ ዘይምዕባይ እዩ ሽግር ቅዱሳን። ቆልዓ ምዃን ኖርማል እዩ። ኩላህና ንጎይታ ኢየሱስ ክንቅበሎ ከለና ቆልዑት ኢና ነርና። ሎሚ ግና እቲ ብዛዕባ ጎይታ የሱስ ዘሎና ምርዳእ ከምቲ ንጎይታ ክንቅበል ከለና ዝነበረና ምርዳእ ኣይኮነን ዘሎና። ሓቀይ ዶ ቅዱሳን? ገሊኦም ግና ከም ሰብ ዕብራውያን ነዊሕ ዘመን እኳ እንተቑጸሩ፣ እቲ ኣብ ህይወቶም ክረአ ዝግብኦ ዕቤት ኣየርእዩን እዮም። እዞም ሰባት እዮም ብናይ ጽድቂ ነገር ፍቱናት ዘይኮኑ። ከምዞም ዓይነት ሰባት ፈተና እንተመጽዩ ደው ክብሉ ወይ ክጸንዑ ዘይክእሉ ሰባት እዮም። እቶም ብናይ ጽድቂ ነገር ፍቱናት ዝኾኑ ሰባት ግና ከምኡ ኣይኮኑን። ምኽንያቱም እዞም ሰባት ዕጹም ብልዒ ዝምገቡ፣ ጽቡቕን ክፉእን ንምፍላይ ብምልማድ ንልቦኖም ዘላመዱ ብጹሓት ስለ ዝኾኑ። ብጹሓት ማለት እኹል ሰብኣይ ማለት እዩ። ርእሱ ዝኸኣለ ሰብኣይ ማለት እዩ። ሓቀይ ዶ ቅዱሳን? እንታይ እዩ ነዞም ጸባ ዝቕለቡን ዕጹም ብልዒ ዝምገቡን ሰባት ዝፈላልዮም እንድሕር ኢልና፣ እዞም ጸባ ዝቕለቡ ወይ ቀለቦም ጸባ ዝኾኑ ሰባት ልክዕ ከም ቆልዓ ምንም ነገር ብገዛእ ርእሶም ክገብሩ ዘይክእሉ ሰባት እዮም። ኣብ ደቂቕ ደቂቕ ትንቢት ዝደልዩ ሰባት ማለት እዩ። ኣብ ደቂቕ ደቂቕ፣ በቃ እታ ጎይታ፣ እታ ጎይታ ዝብሉ ማለት እዩ። በቃ ከምዚ ክትጥሕስ ኢኻ፣ እዚኣ ጥራይ ክሰምዑ ዝደልዩ ማለት እዩ። ተመለስ ዝብል ቃል ክሰምዑ ዘይደልዩ ወይ ድማ እዚ ግበር ክበሃሉ ዘይደልዩ ማለት እዩ። ከም ቆልዓ ጸባ ዝቕለቡ ሰባት ከም ቆልዓ ኩሉ ሳዕ ሓገዝ ዝደልዩ ወይ ምቁጽጻር ዘድልዮም ሰባት እዮም። ቆልዓ ኩሉ ግዜ ሱፐርቫይዝ የድልዮ እዩ፣ ዝቆጻጸሮ ሰብ የድልዮ እዩ። ኣብ ልዕሊኡ ኩሉ ግዜ ደው ዝብል ሰብ ክህልዎ ኣለዎ። ዝዓልዮ ሰብ የድልዮ እዩ። እቶም ዕጹም ብልዒ ዝምገቡ ሰባት ግና እቲ ናይ ቁልዕነት ዘመኖም ሓሊፎሞ ናብ ብጽሕና ዝበጽሑ ሰባት እዮም። ኣሜን። ብጽሕናና ዝፍለጥ እምበኣር በቲ እንዛረቦ ዘረባ ዘይኮነ በቲ እንነብሮ ህይወት እዩ። ኣሜን። ኣሜን ዶ ቅዱሳን? ንብጹሓት ሰባት ብጹሓት ዘብሎም እምበኣር ንቃል ኣምላኽ ከምቲ ዘለዎ ስለ ዝእዘዝዎ፣ ከም ቃል ኣምላኽ ስለ ዝነብሩ እዩ። ኣሜን። ሎሚ ጎይታ ናብዚ ብጽሕና ክንመጽእ ይደልየና ኣሎ። እቱም ሰባት ዘመንና ስቕ ኢሉ ከምዚ ኣይወዳእ ቅዱሳን። ሎሚ ጎይታ ናብዚ ብጽሕና ንመጽእ ይደልየና ኣሎ። ጎይታ ንነፍሲ ወከፍና ይደግፈና። ጎይታ ኣብ ነገር ኩሉ ይባርኩም፣ ጸግኡ የብዛሓልኩም። ናይ ሎሚ መጽናዕትና ኣብዚኣ ክንውድእ ኢና። ጸሊና ክንውድእ ኢና። ዳው።